ሻሎም ኩላትኩም። ሕጂ ድማ ናኤል ሓውኹም እየ። ሕጂ ድማ ቃል ኣምላኽ ከንብበልኩም እየ። ወንጌል ሉቃስ ምዕራፍ 4 ቁጽሪ 38። ኣርእስቲ፣ ንሓማት ስምዖን ካልኦት ብዙሓት ሕሙማትን ከም ዝሐወየ። ቁጽሪ 38። ኢየሱስ ካብ ቤት ጸሎት ኣይሁድ ወጺኡ ናብ እንዳ ስምዖን ኣተወ። ሓማት ስምዖን ከኣ ብብርቱዕ ረስኒ ሓሚማ ነበረት። ብዛዕባ እውን ለመንዎ። ኢየሱስ ከኣ ኣብ ጥቓ ደው ኢሉ ነታ ረስኒ ገንሖ። ኣታ ረስኒ እውን ሓደጋ። ብኡ ተንሲኣ ኣገልግለቶም። ሕጂሲ ኢየሱስ ኣብ ቤት ጸሎት ኣይሁድ እውን ነይሩ። ናብ ሓማት ስምዖን ድማ ኣተወ። ስምዖን ብብርቱዕሲ ረስኒ ሓሚማ ነበረት። ኢየሱስ መጺኡ ግን ነቲኣ ረስና እውን ሓደጋ። ጸሓይ ክትዓርብ ከሎ ኸኣ ንኹሎም እቶም በብዓይነቶም ዝኾነ ሕማም ዝነበሮም ናብኦ ኣምጽኦም። እቲኦም ዝሓመሙሲ ብዙሓት ጸሓይ ክትዓርብ ከላሲ፣ ኣምጹለይ ኢልዎም። እቲኦም ሕሙማት ከኣ ድሕሪ ብዙሓት መጺኦም። ንሱ ድማ ኣነ ነፍሲ ወከፍ ኢዱ ኣንቢረ ኣውሕዮም። ኢየሱስ ነቶም ኩላቶም ዝሓመሙ ኢዶም ኣንቢሩሲ ኣሕወዮም። ኣጋንንቲ እውን ዓው ኢሎም፣ "ንስኻ ወዲ ኣምላኽ ኢኻ" እናበሉ ኸኣ ብዙሓት ይወጹ ነበሩ። ንሱ ግና ገንሖም፣ ክርስቶስ ምዃኑ ስለ ዝፈለጡ ድማ ከይዛረቦ ከልከሎም። ስም የሱስ ፈዋሲ እዩ። ብስም የሱስ ምእማን ምድሓን ክትረክብ። ኣጋንንቲ ንስም ኢየሱስ ይግዝእዎ፣ የንቀጥቅጥዎ። ንስም የሱስ ኣሚና ብእቡን ተወፊስና ኣገልግለቶም። ስም ኢየሱስ ሓያል እዩ። ንስም ኢየሱስ ኩላትና ነኽብሮ፣ ነመስግኖ። ስለ ዝሰማዕኩምኒ ይባርኽኩም።